ክደግማ ዶ እዛ ናይ መሳጅ? ደስ ኢላትኩም ድያ? ክደግማ ዶ? መዘርሙ ኣይጠዓመካን ሰሚዐ ወደይ በይንኻ ታይ እሞ ይገበር። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ ምስ እኒኹ። ላሎማንቲ ዘለኹም ካብ ዝመጻኹ ቪድዮታት ንዓኹም ክሰም ዝናነይና ድስስ ኣሎ ቪድዮታት እዩ። ሓድሽ ቤተሰብ ኣለኹም ኩልኹም ሰብስክራይብ ላገርኹም ፋሚሊ ምዃን ይትረስዑ። እዚ ቪድዮ ዝተመችኩም ላይክ ላገርኹም ጀምሩ። ሓት እስኪ ንኽላ ቪድዮ መስለኩም ሓት ከም መጀመሪት ቪድዮና ክትኾን እስኪ ብዛብ ዘላ ቪድዮ እስኪ ንጀምር። ኣፍቅሮና ኢልናየን ኣቢኖና። ኦ፣ ጀሚራ ዳ። ጋይስ፣ ሕቶ ኣለኒ። ንወዳት ሕቶ ኣለኒ። ንወዳት ሕቶ ኣለኒ። እዞም 10 ሻዕ ደዊልኩም፣ "ኣነ ብዘይ ብኣ ክነብር ኣይክእልኒ፣ በጃኺ፣ ገለ፣ ገለ፣ ገለ" ትብሉ ወዳት። ናይ ብሓቂ ንዓኹም ሕቶ ኣላትኒ። እባ፣ እንታኹም ኣወዳት ዘይኮንኩም ንስኹም፣ መን ዕብና ኢኹም ክትብሉ? ጽን ኢልኩም ሕቶ ይስምዑኒ ሕጂ። እሺ። ሕቶ ኣላትኒ፣ ናብ ሕቶይ ክኸይድ። ፍቕሪ እኮ ይታመን ገብሩ፣ እሺ። ብሎክ ክገብራ እንከሎ ከመይ ጌርኩም ኢኹም ክትድውሉለይ? ብሎክ ገይራትኒ እሞ ናይ ኣዕሩኽተይ ከዓ ደዊለስ፣ ወላ ብኡ ብሎክ ተገይረ። ብሎክ ክገብራ እንከሎ ከመይ ጌርኩም ኢኹም ትድውሉለይ? ኣብ ኮሜንት መፅሓፍና። እስኪ ናይ ብሎክ ተገይርካ፣ ብዕርኽትኻ ስልክ ለብሎክ ተገይርካ። ኣሕ፣ በቃ እዚኣ ባ ግደፋ፣ በቃ ሕደጋ። ምንም፣ ምንም ኣይተድልየካ። ወይ ለለ ገዛኣ ከይድካ ለምና። እዋ። እሺ፣ ንቐጽል። ኣነ ዝገርምኒ ግን ናይዘን ሃብታም ወዲኣና ንደሊ ትብላ ኣዋልድ። እቶም ድካታት የሕዋትኪ ከ ደኣ መን ክትመጾም እያ? እሰይ። ሃፍታም ሃፍታም ኣይትበላ እዩ ፖይንት እዚ ሕዚ። እሺ፣ ሓሳብ ታሊክን ሓሳብክን ኮመንት ክለጻ ንቐጽል። ኣሕሪቖምና ነቶም ወዳት ዘለዉ ትጸልእዮ ናይ ወዲ ጠባይ ሰለስተ። ሓቀኛ እንተዘይኮይኑ፣ ነብሱ ዘይክእል እንተዘይኮይኑ፣ ጠባይ እኮ ዘይኮነስ ምሕደራ እንድዩ፣ ያ፣ ጠባዩ ኣይኮነን። ያ። ሳልሳይ ከኣኒ፣ ምስሉይነት ተሃልይዎ። እዚ ንሱ ምምሳል። ያ። ኦኬ፣ ኣብ ህይወት ዘፍርሓክ እንታይ እዩ? Una pink ወይ ከኣኒ፣ Ich weiß, was du meinst, aber ኣብ ትግርኛ ብቻ። ያ፣ ግና፣ ich versuche es. ነብሰይ ብሓፈሻሲ ኣብ ትሕቲ ሰብ ምምሕዳር ወይ ከዓ ነብሰይ ዘይምኽኣል ዘፍርሓኒ ነገር ማለት እዩ። እሱ እዩ። ኦኬ፣ እቲ ዝኸበረ ንስኺ ትውንንዮ ከ እንታይ እዩ? ጥዕናይ። ኦኬ፣ የቐንየልና። ንዝመጽእ ንሓቶ ሕቶ ካባኺ። ክትፈልጥዮ ደሊ ከይተሰከፍኪ ሕጂ። ክሓትት ኣነ? ናይ ኣነ ክሓተልኪ ባይታ። ንዝመጽእ ወይ ድማ ኣብ ርእስኺ ዝመላለሰኪ ሕቶታት። እውይ፣ ጎል ኣትያ። እሺ፣ እሺ፣ እስኪ ናይዛ ሓፍትና ቪድዮ ከምቲ ዝረኣኹሞ እዩ ዝመስል። ሓሳብ ተሃሊኩም ሓሳብኩም ኮመንት ክትገልጹ ትኽእሉ ኢኹም። እስኪ እዚ ከዓ teaching my son his roots ይለና። ፓው! ሕዚ ሒዝኻ ጀሚርካ። ቤቢ፣ እሺ፣ እሺ፣ ነውፅ እስኪ። ሰብ ዑዳን እዩ ነየካ። ኧረ ከይተውድቖ። እሺ፣ እሺ፣ ናት እስኪ፣ ኣብዚ ኸዓ እስኪ ኣሜዚንግ ቮይስ። ዋው። እዛ ደርፊ እዚኣ ድያ? ሃነይ መነይ ኣማናተይ። ብሓቂ፣ ብሓቂ ጥዑም ድምፂ እኒዋ እዛ ሓፍትና። ግን ኣነ ለይትርደአኒ ኣጥለቐለይ ትብል ቃል ካሊእ ትርጉም እኒዋ ድያ? እስኪ ካሊእ ትርጉም ተሃልይዋ ሓሳብ ኮመንት ግለፁ። ኣነ ስለ ለይፈልጣ እያ ትርጉማ። ብቻ ብካሊእ ትርጉም ከየድልዮ። እስኪ እዚ ኸዓ ተሜ መቕሰን ይብለና ኣሎ። ሓበሻዬ ናና። ጌጋ ሚሳይል ሃሪባ። ወዲ፣ ወዲ፣ ወዲ። በቃ። ብኽብረትካ ተስሕቆ ሰብ የለን ኣብዚኣ። ጌጋ ምልክት፣ ጌጋ ሳይል ሃሪሙ። እሱ ቤላ ኸይሩስ ግን ጓጓ ትውስያ። ማለሽ። ኣጆኻ። ኣብ ኣፍክ ጥዑም ኣሎ? ኣሎ ደሓን። ዲያም፣ ሕዘለ። ሞባይል ሕዘ። 30 ሰከንድ። ስእሊ ኸሪያ ገለ ኖርማል። ኩሉ ተጸበየ። ግን ብግምጣሉ ብሕርቃን ክትጥምት እየ። ቴክስት የርእኺ፣ ገለ የርእኺ። ኖርማል ናይ ኖርማል፣ ኖርማል። ዋላ በይኑ ክርት እንተበለ ኖርማል። እድሸዋለ። ዋይ፣ ከምዚ መናቐፂ ቀይር፣ ወዲካ። ወዲካ። ኣፋ ጎድለልና ናይዛ ሰብ እዚኣ። ከመይ ተነፋፊሐና ኣለዋ ክትሪኣ? እዋ። ሚሳይል እዋ። ብቻ እዚ ፕሮግራም እዚ ብጣዕሚ ደስ በሃሊ። ብዙሓት ኣርቲስት ኤርትራውያን ተኣኪቦም ለቕርብዎ ምናምን፣ በተለይ ኣብ በዓል ምናምን ክኾን እንተሎ። ብቻ እስኪ ኣብ ዩቲዩብ ከይድኩም ቼክ ገሩ። ንቐጽል። ጣጣ ሱሱዕ። ናተይ ጣጣ ይበልኒ። ጣጣ ጣጣ ቲቲቲ። ናተይ ጣጣ ቲቲ። ናተይ ሚጢጢ። ናተይ ጣጣ ቲቲ። ስምዓኒ፣ ናይ መን ኢኻ? ናይ መን ኢኻ? ንገርዎ። ናይ መን ኢኻ? ኣነ ነጊረኪ፣ ኣነ ናትኪ ብጣዕሚ ዝፈትዎ ነገር ኣለና ኣነ። ማራ ደስ ዝብለኒ ነገር ኣነ። ስምዓኒ፣ ናይ መን ኢኻ? ናይ መን ኢኻ? ናተይ ድኻ? ናታ? ንገረኒ ሕጂ። ናይ መን ኢኻ? ናይ መን ኢኻ? ጽባሕ ነግረኪ። ናይ መን ኢኻ? ናይ መን ኢኻ? ናይ መን ኢኻ? ብጅዋ ክዕለኪ። ብጅዋ ኣይደልን። ናይ እንታይ ጁባ እዩ? ጁባ ዝበሃል ኣይትድውለለይ ኢኻ። ብጅዋ ክነግረኪ። ኣይደልን። ናይ መን ኢኻ? በቃ ኤርሚ፣ ናይ ሊድያ ኢሉ በቃ ስምዕዮ። ኣይተጨናንቕኒ ሕጂ። ኣይሰማዕኹን። ናይ መን ኢኻ? ካብ ኣፍ ይውፅእ። ሌላ ብጅዋ ነግረኪ ኤርሚላ፣ ናይ ምሳኻ ወዲና ኣለና። ኣብዚ ንገረኒ። ኣብ ቅድሚ ህዝቢ እየ ዝደሊ ኣነ። ኣብ ቅድሚ ህዝቢ እየ ዝደሊ። ኣብ ቅድሚ ህዝቢ። ናይ መን ኢኻ? ቻው በቃ፣ ድሕሪ ሕጂ ማለት ጣጣ ማለት ብምንታይ ምንም ነገር ኣይብልካን። እሺ፣ ብሎክ ጌርና ያለና ጋይስ። ድሕሪ ሕጂ ናባይ ይጥቀምኪ፣ ንስኺ ከዓ ማለት እዩ ይጥቀምኪ። ዘይናተይ ደም ዓጽሚ ይበልኒ። ናተይ ናተይ ደመይ ናተይ ዓጽሚ። ኣብ ዘለካ ሓቂ ናተይ ካኒ። እንታይ እዚ ናተይ? እና ሰኺሩ እኮ እዩ እኒአ ዛሰስ። ናበይ ትኸዲ ኣለኺ? ዓለመይ። እ? ናበይ ትኸዲ ኣለኺ ደኣ? ናበይ? ኖ፣ ኖ። ነዋግዕ ዓለመይ፣ ዋይ፣ ፊና ንሰዓምልናስ ኢልናስ ነዋግዕ ዶ ጨዋት እባ? እሺ፣ ብቻ እስኪ ሓሳብኩም ኮመንት ግለጹ። እስኪ እዚ ከዓ ዲቁ ግደፍ። ዕቡይ ለማኒ ኣብ ኡጋንዳ ዝነብር ሰብ እዩ። ዕቡይ ለማኒ ኣብ ኢትዮጵያ ዝነብር ሰብ እዩ። 100 100 እንዳቐለጠካ ከሎ ሳብ መጨረሻ ኣንታ ዘይ 100 እንታይ ይሰድድ ኮይኑ ይኽላእ። ብጣዕሚ ድፍረትኩም ካልኣይ የብሉን ማለት እዩ። እ? ኣነ እብለኩም ኣለኹ፣ ኣብ ኢትዮጵያን ኡጋንዳን ዝነብር ሰብ 3 ሜትሮ እዩ መልሓሱ። ምንም ዘይገበረ ዘሎ ኸዓ፣ ምሽኑ በዚ ገይሩ ጨድዎ ኸይዱ፣ በዚ ኸይዱ። ኣንታ ወዲ ክንደይ ዓመት ይኸውን፣ ክንደይ ግብረ ሰዶም ኣጋጢምዎ፣ እንታይ ትፈልጥ? ጨዲድካዮ በዚ ክትከይድ ትኽእል ኢኻ ማለት 30,000 እኮ እያ፣ ቀላል እያ ኸዓ ይብል። 30,000 ዶላር ኣብ ዓመት እኮ ኣይትሰርሕን እያ። ኣብዚ ዓመት እኮ 10,000 ኣይትሰርሕን እያ። ኣይገርመኩም? ከምቶም ዲቁ፣ እስኪ ሓት ናይ ዲቁ ቪድዮ ከም ትሪኢኹም እዩ ዝመስል። ናቱ እስኪ ናይ ዳዊት ቪድዮ ኣሎ እዚ ኸዓ። ከምቶም ዝኸበርክዎም ሰባት ዝበደሉንስ ኣይትብድልኒ ኢኻ። ከም ዝስኹ ነይረ ቀደም ጸግዒ ሒዘን ኣለዋ። ወዲ ሃይለ፣ ተጸጋዕክ እንዲኻ እዛ ሕጂ? ናይ ማለተይ ሲ ከምዚ ርሒቐ ምሃለኹ ማለት እየ። ርሒቐ ምሃለኹ፣ ኦኬ፣ ኦኬ። ኣርምም። ዘለኹ መሲልኒ እምበር የለኹን እኮ። ሓቂ ዘረባ ክንዛረብ ደኣ። ናበይ ኢኻ? I don't know። ናበይ ከም ዝኸድኩ። ክንመልሰካ ኢና ጃ። ምሽ ኢሉ ግን ንምሳኸ፣ ክሳብ ጣዕምርና ሓዋር ትብል ደርፊ ምሻላ ናይ ዳዊት፣ መን እዩ ዝበሃል? ፈልጥያ ዶ? ፈልጠ። ሳብ እኮ እያ። ዴቭ፣ እስኪ ኣብዚ ከዓ እስኪ፣ ዲያና ንዳዊት ኤዲት ገይሮም ይመስለን። ብቻ ንዳዊት ክኾን ዝኽእል ብልብል እዩ። እስኪ ንረያ። መዘርሙ ኣይጠዓመካን ሰሚዐ ወደይ በይንኻ እንታይ እሞ ይገበር። ንዳዊት ይኾን መቸም ንኻሊእ ይኾን። ናይ ዲያና ባኽ ስንቂ ይኾን። ይበል ከንበር ንበዳኒ እንታይ ክኸውን እየ ኢልካኒ ጎዲእካኒ እንከለኻ። እንታይ እዩ እዚ መልእኽትታት? ጽቡቕ ካኔታ ዝደሊ። እስኪ ብቻ ሓሳብ እንተሃሊኩም ሓሳብኩም ኮመንት ግለጹ። ንቐጽል እስኪ። ነቶም ናተይ ትብሎም ሰብካ ወይ ከዓ ነቶም መቕርብ እሞ ንዓርኪ። እዚ ንባዕሉ ሕጂ ካልእ ጫሌዳ ይፈትሉ ዴቫ እቲ ሸረር በሎም። በርዳ ዓርከይ፣ ካብ ማዘረይ ንላዕሊ መቕረብ ትበሃል ሰብ ዋላ ሓደ ሰብ የብለይን። ተረዲእካኒ? ወዳ፣ ሕጂ ንማዘርካ፣ እሞ ንማዘርካ ኸ፣ እዚ ንባዕሉ ማዘርካ ከምዚ ዓይነት ዘረባ ክሰምዕ ኣይደልን እያ፣ ሓቢቢ፣ ያ። ብዛዕባ እንታይ ተዛሪበ ድኣ ኣነ? ወሞ ሕጂ ብዛዕባ ዕምባባ ዶ ሰገነ ትብል፣ I don't care፣ ኣነ ብዛዕባ ክዛረብ ኣይደለካን እየ። ብዛዕባ ኣነ ንስኻ ምሻልና ብሓንሳብ ዴቫ ዓርከይ፣ ኣነ ንስኻ ንዕድል ንዘናጋዕ፣ በቃ ተፈጸመ ዴቫ ዓርከይ። ከልየን ብዛዕባ ካልእ ኣይዛረብ። ኩሉ ግዜ ዴቫ ዓርከይ ንዓኻ ምስልኻን ኣከዳድናኻን ሰብ ዝፈልጠካ እምበር፣ ወዲኻ ኣለኻ፣ ንዓኻ ዴቫ ዓርከይ ምስልኻን ኣከዳድናኻን ይፈልጠካ እዩ። ውሽጥኻ ግን እንታይ ዓይነት ሓሳባት ሓዚሉ ዝፈልጠካ ሰብ የለን። ንስኻ ባዕልኻ ንሓደ እግዚኣብሔር እዩ ዝፈልጠካ፣ ተረዲኣኒ? በዚ ጥራይ ኮሪዕኻ ተንቀሳቐስ። ሰብ ኢልኒ ኢልካ ኣይትጓዓዝ። ኣነ ዴቭ ሓሳዊ፣ ዴቭ ከምዚ፣ ከምዚ፣ ከምዚ ክብለካ ክእል እየ። ስለ ዝበልኩኻ ከ እተን ሰባት ኢሎም ኣምኑ ድዮም? ኩሉ ግዜ፣ ሓደ ግዜ ቀዳማይ ነገር ዴቭ ዓርከይ፣ ኩሉ ሰብ ብዓይኑ ዘይረኣዮን ብኡ ዘይሰምዖን ኣይፈርድ እዩ፣ ተረዲእካኒ? ንስኻ ትኣምነሉ ናይ ውሽጥኻ ግበር፣ ተረዲእካ ኣለኻ? ነዚ ዝፈልጦ ከዓ ንስኻ ባዕልኻን ሓደ እግዚኣብሔርን ጥራይ። ኣነ ፈሊጠልካ ዕምባባ ድያ ወይ ሓደ ድዩ፣ ሓደ ድዩ ፈሊጥካ ንዓኻ ዋላ ሓንቲ ትርጉም ኣልቦ እዩ። ሰብ ከዓ ንዓኻ ምስልኻን ኣከዳድናኻን እምበር ውሽጥኻ ዝፈልጦ የለን። እንታይ ዓይነት ሓሳባት ኣለካ? እንታይ ዓይነት ፕላን ኣለካ? እንታይ ዓይነት ኣካይዳ ኣለካ? ዝፈልጦ ሰብ የለን፣ ያ? ምስልኻን ኣከዳድናኻ ግን ይፈልጠካ፣ ያ? እስኪ ኣሕዋት ናይ ዳዊት ቪድዮ ከምቲ ዝረኢኹሞ እዩ ዝመስል። ሓሳብ ተሃሊኩም እስካብ ናይ ዳዊት ሓሳብኩም ኮመንት ግለጹ። ንቐጽል እስኪ። ንሕና ተዛሪብካ ትኽእለሉ እዋናት እውን ገይሩ እዩ ኣብ ጽርግያ። ብዙሕ ሰብ ዕዘበካ፣ ኣነ ባዕለይ እውን ዝረኣኻ ኩነታት ከኣ ስለ ዘሎ ማለት እዩ። ብዘይ መጠን መግለጺ ዘይብሉ ነገራት እምበር ሓሊፉ። ኣብዚ፣ እንታይ ዓይነት ሕማቕ ነገራት ከ ትዕዘብ ነይርካ? ብዙሕ። ገለ እስከ ኣዕልል። ዋላ ካብ ነብሰይ ጀሚርካ ብዙሕ። ካብ ናይ ሰባት ከ? ካብ ናይ ሰባት ከምዚ ክብለካ ዝጸናሕኩ እሙናት ኣዕሩኽተይ እዮም ትብሎ። ኩሉ ውሽጥኻ ጓሕጒሕካ ዘካፈልካዮ እሞ፣ እቧ፣ ከምዚ ዲኻ? ምስ ካልእ ሰብ ኮይኖም ንዓኻ መሊሱ ዝጎድእ ዘረባታት፣ ንዓኻ መሊሱ ከምዚ ዲሞራላይዝ ዝገብር ዘረባታት ዝህልዉ ሰባት ነይሮም። ዋላ ንዓና ንኽብርና እውን ጽቡቕ ኣይኮነን ምስ ከምዚ ዓይነት ሰብ ክንከይድ ዝበሉ ሰባት ነይሮም። ኣነ መንነት ስለ ዘይብለይ ናተይ ክፍሊት ብናይ ካልኦት ሰባት ሽም ቼክ ተጻሒፉ ክወጽእ ይግበር እሞ፣ ኪድ ኣበይ ከይትበጽሕ ኢኻ ኣይንህበካን ኢና ዝተባሃልኩሉ ኣጋጣሚታት ነይሩ። ብሽሞም ኣውጺኦም፣ እዚ ንኣኽላኸ፣ እዚ ኮሚሽን ናተይ ዝብሉ ሰባት እውን ነይሮም። እስኪ ኣሕዋት ናይዛ ሓውና ቪድዮ ከምቲ ዝረኢኹሞ እዩ ዝመስል። ሓሳብ ተሃሊኩም እስኪ ሓሳብኩም ኮመንት ክትገልጹ ትኽእሉ ኢኹም። ንቐጽል እስኪ ናብቲ ቀጻሊ ዘሎ ቪድዮና። ዘቐንዙ ክፋል ህይወት ተዘይብልካ ኣብ ህይወት እሞ ሓጎስ ብምንታይ ኢኻ ክትርድኦ? ክገርመኩም፣ ኣነ ካብ ተመክሮይ ክነግረኩም ማለት እዩ። ንሓደ ነገር ካብ ምስ ረኸብካዮ ዘለዎ ሓጎስ፣ ነቲ ነገር ንኽትረኽቦ እትኸዶ መስመር ወይ ከዓ ከይዲ ኣብኡ እዩ መኣዛ ህይወት። ቦብ ማርሊ ሓደ ግዜ ተሓቲቱ ብዛዕባ ፐርፌክት ትበሃል ውመንስ ኣላ ድያ ምስ ተባህለ እንታይ ኢልዎም? ክገርመኩም ኢልዎም፣ ሰማይ ረኣይዎ ኣዝዩ ውቁብ እዩ፣ እንተኾነ ግን ብደበናታት ዝተኸበበ ኢልዎም። ባሕሪ እውን ረኣይዎ ኣዝዩ ማራኺ፣ እንተኾነ ግን ኣብ ውሽጡ ጸልማት ኣለዎ፣ ዓሚቕ እዩ፣ ጨዋም እዩ ኸኣ ኢልዎ። በቃ ንሓደ ሰብ ወይ ንሓደ ነገር ፐርፌክት ስለ ዝኾነ ይኾንካ ትፈትዎ፣ እንታይ ደኣ ስፔሻል ስለ ዝኾነ እዩ። እዛ ግጥሚ ኣብ ኣፍሪቃ እንከለኹ ዝጸሓፍክዋ እያ። ምኽንያቱ እንታይ ኢኻ ትርኢ፣ ገለ ሰባት ሲ ኣብቲ ዝሓሸ ቦታ በጺሖም እናተባህሉስ ግን ከኣ ዝሓሸ ህይወት ክገብሩ ዘይክትርእዮም ከለኻስ ንስኻ እንታይ ትብል? ኣታ ተኾይኑ ማታ ቁሩብ ኣነስ ኣብኣ ተዝህሉስ ቁሩብ ከምዚኣስ ምገበርኩ ነይረ ገለ ኢኻ ትብል። ካብ ከምኡ ሓሳብ ዝመጸኒ። ምኽንያቱ ብዙሕ ሰብ ኣሎ፣ ብዙሕ ክገብር እናኸኣለ ብሰንኪ ኩነታት፣ ብሰንኪ ቦታ፣ ብሰንኪ ናብራ፣ ብሰንኪ ናይ ህይወት ላዕልን ታሕትን ወላ ሓንቲ ክገብር ዘይከኣለ ማለት እዩ። ሕጂ እንታይ ክብለኩም ደልየ ማለት፣ ኣነ ሕጂ ይኣኸሉ ርዳእኒ፣ ከምዚ ናተይ ዝኾነ ከምዚ ክተቕርቡ ትደልዩ፣ ከምዚ ናተይ ፓሽን ዘለኩም፣ ኣብ ብዙሕ ነገር በቃ ተጨፍሊቕኩም ወላ ሓንቲ ክትገብሩ ዘይከኣልኩም ሰባት ብዙሓት ኣለኹም። ግን እንታይ ክብለኩም ደሊ መሲልኩም፣ ናይ ግዜ ሕቶ እዩ። ሓደ መዓልቲ ኩሉ ትደልይዎ ክትገብርዎ ኢኹም። ጥራይ ዕድመን ጥዕናን። ኣነሲ ቅድሚ 3 ዓመት ማለት ኣብዚ ዩኬ መጀመርያ ምስ ኣተኹ ኣብ ካምፕ እንከለኹ ማይክሮፎን ንእሽተይ ገይረ ኣብ ሞባይለይ ሶኪዐ ቀሪበ ሪከርድ ገበርክዎ ዛንታ ገለ ኣብ ታሕቲ ጽዒነ ኣለኹ። ራእይዎ ቅድሚ 3 ዓመት። ካብዚ ሕዚ እንታይ ኢኻ ትርዳእ መሲልኩም? ናይ ግዜ ሕቶ እዩ እምበር እቲ ክትገብሮ ትደልስ ክትገብር ትኽእል ኢኻ ማለት እዩ። ተረዲኹምኒ? እሳይ፣ እስኪ ኣሕዋት ናይ ሎግቢባ ቪድዮ ከምቲ ዝሪአኹሞ ዝመስል፣ መምሃርን ብጣዕሚ ደስ በሃሊ ቪድዮታት እዮም። እስኪ ሓሳብ ተሃሊኩም ሓሳብኩም ኮመንት ላገለፅኩም። እስኪ ንሱ ከዓ ናይ መጨረሻ ቪድዮና ክኾን ኣብዚ ዘሎ ቪድዮ እስኪ ሪእና ንመለስ ኣሕዋት። ኤርትራውያን ዝርከቦም 29 ስደተኛታት ዝሓዘት ናይ ጎማ ጃልባ ኣብ ማእኸል ባሕሪ ብግሪኻውያን ሓለውቲ ዶብ ጠያይቲ ከም ዝተተኮሰላን እታ ጃልባ ከም ዝጠሓለትን ዝገልጹ ኮይኖም፣ ካብቶም 29 እቶም 19 ከም ዝደሓኑ ቱርኪ ገሊጻ ኣላ። ብግሪኻውያን ናብ ሞት ዝተደፍኡ ኤርትራውያን ሓዊሱ 10 ስደተኛታት መይቶም ከም ዘለዉ ዝተገለጸ ኮይኑ፣ ዝበዝሑ ኣባላት ናይታ ጃልባ ኤርትራውያን ምዃኖም ሓለዋ ባሕሪ ቱርኪ ተጓይዮም 19 ከም ዘድሓኑ ተሓቢሩ። ማያት ባሕሪ ኤጅያን ብሰበ ስልጣን ግሪኽ ዝፍጸም ሰብኣዊ ገበን እናዓበየ ኣብ ዝኸደሉ ዘሎ ግዜ፣ ግሪኽ ከምዚ ዓይነት ተግባራት ብምፍጻም ብደረጃ ሃገራት ኤውሮጳ ከይተረፈ ክሲ ክቐርበላ ዝጸንሐ ኮይኑ፣ ኣብዚ ግዜ እዚ ኤርትራውያን ዝርከቦም ብዙሓት ስደተኛታት ግዳይ ናይዚ ግፍዕታት ይኾኑ ከም ዘለውን ይጽብጸብ ኣሎ እዩ። እቶም ብሰራዊት ግሪኽ ጃልባኦም ብጠያይቲ ተወቒዓ ናብ ባሕሪ ክትጥሕል ዝተገብሩ ዜጋታት ካብ ኤርትራ፣ ሶማልያ፣ የመንን ሱዳንን ጅቡትን ኢትዮጵያን ጋምቢያን ኮንጎን ዝመጹ ስደተኛታት ዝጸዓነት ምዃናን ዝበዝሑ እቶም ግዳያት ኤርትራውያን ምዃኖም ዝተገለጸ ኮይኑ፣ ካብ ዝደሓኑን ዝሞቱን ክንደይ ኤርትራውያን ምዃኖም ግን ብኣሃዝ ኣይተፈለጠን። ነታ ጃልባ ንምዕጋትን ብቐጥታ ናብ ግዝኣታዊ ማያት ቱርኪ ንምምላስ ዝተገብረ ፈተነ ምዃኑ ዝገለጸ እቲ ሓለዋ ሓይሊ ባሕሪ ግሪኽ፣ ብዛዕባ ገበናቱ መግለጺ ዘይሃበ ኮይኑ፣ ነቲ ፍጻመ የጻርዮ ከም ዘሎ ግን ሓቢሩ ኣሎ። ብቐጥታ ኣህጉራዊ ሕጊ ብምጥሓስ ትኽሰስ ዘላ ግሪኽ ምስ ቱርኪ ዘይፋተዋ ሃገራት ኮይነን፣ በዚ ባሕሪ ብኣሽሓት ዝቑጸሩ ስደተኛታት ቱርኪ ሰጊሮም ናብ ግሪኽ ንምእታው ህይወቶም ኣብ ሓደጋ ከውድቑ ከም ዝጸንሑን ክጽብጸብ ጸኒሑ እዩ። ቤት ፍርዲ ሰብኣዊ መሰላት ኤውሮጳ ኣቐዲሙ ኣብ ወርሒ ጥሪ 2025 ግሪኽ በዚ ተግባራት ኣቢላ ንውዕል ኣንጻር መሰል ሰባት ትሰርሕ ከም ዘላ ከም ዝኸሰሳ፣ ናብ ወርሒ ሚያዝያ እውን ትካል ዶባት ኤውሮጳ ፍሮንቴክስ ብሓለውቲ ዶባት ግሪኽ ኣብ ባሕሪ ብዙሓት ስደተኛታት ከም ዝተቐተሉን ዝሓበረ ኮይኑ፣ ኣብ ልዕሊ 12 ዝተጠርጠሩ ፍጻመታትን ግህሰታትን መርመራ ከፊቱ ኣሎ። ዮ ጋይስ፣ እቲ ቪድዮ ከምቲ ዝሪአኹሞ ዝመስል ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝመችኩም ላይክ ላገበርኩም። ፒስ፣ ይመችኩም ደቂ ዓበይቲ።